ሰላም ሰላም ክቡራት ሰማዕትና፣ ከመይ ቀኒኻትኩም? ሎማዓንቲ መደብ ዛዕባ ቢዝነስና ሒዝና ቀሪብና ኣለና። ሓደ ኢልና ንጅምረሉ ርእሲ ድማ ብዛዕባ ናይ ምህዞ ስራሕ ወይ ከዓ ኢንተርፕረነርሺፕ እዩ። ኢንተርፕረነርሺፕ ብጣዕሚ ንስራሕ ፈጠርቲ፣ ንስራሕ ደለይቲ መሰረታዊ ዝኾነ ፍልጠት ከትሕዝን ከጨብጥን ናብ ስራሕ ከሰጋግር ዝኽእል ሞያ እዩ። ስለዚ እዚ ዛዕባ እዚ ካብ ትርጉሙ ጀሚርና በብርእስታቱ በብእዋኑ እናዳለውና ክንመሃሃር ኢና። ክትከታተሉና ብኽብሪ ንዕድም። ናይ ሎማዓንቲ ትምህርትና ኢንተርፕረነርሺፕ እንታይ ማለት እዩ? ትርጉሙ እንታይ ማለት እዩ? ዝብል ክንርኢ ኢና። ኢንተርፕረነርሺፕ ብትግርኛ ምህዞ ስራሕ ወይ ድማ ፈጣራይነት ስራሕ ማለት እዩ። ብሰፊሑ እንትረአ ኢንተርፕረነርሺፕ ማለት መሃዛይነት ስራሕን ምምሕያሽ ናይ ቢዝነስ ጥበብ ኣተሓሳስባን እዩ። ዝኾነ ፍቓድ ዘይንሓተሉ ኣብ ውሽጢ ዝተቐመጠ ወይ ድማ ኣብ ውሽጥና ዝተቐመጠ ጥበብ መሃዛይነት ስራሕን ሓይሊ ኣተሓሳስባን እዩ። ኢንተርፕረነርሺፕ ኣብ ሕድሕድና ኣእምሮ ሰባት ውሽጢ ተቐቢሩ ዘሎ ዕድሎት ብጥበብ ኣውፂኡ ናብ ዓበይቲ ስራሕትን ሃብትን ናይ ምቕያር ከይዲ እዩ። ኢንተርፕረነርሺፕ ሓደ ዝኾነ ዓለም ለኻዊ ትርጉም ኣይብሉን። ካብ ዝወሃብዎ ትርጉማት ዝተወሰኑ ቀፂልና ክንርኢ ኢና። ቀዳማይ፣ ኢንተርፕረነርሺፕ ፈጣን፣ ዘየቋርፅን ተወሳኺ ሃብቲ ናይ ምፍጣር ከይድን እዩ። ሰብ ራእይ ናይ ቢዝነስ ሰባት ካብ ንእሽተይ ተበጊሶም ሰማይ ጠቀስ ፎቓት ዝሰርሑ፣ ሰፋሕቲ ሕርሻታት ዝተኽሉ፣ ዓበይቲ ኢንዱስትሪታት ዝኸፍቱ፣ ሕዚ እውን ንፉዓት ኣብ ማርስ ሆቴል ዝሰርሕሉ፣ ናብኡ ቱሪስታት ዘጓዓዕዝሉ፣ ኣውሮፕላናት ዝሰርሕሉ ናይ ኣተሓሳስባ ጥበብ እዩ። እቲ ካልኣይ ትርጉሙ ኢንተርፕረነርሺፕ ድሑርን ዘይውፅኢታውን ኣሰራርሓታትን ኣተሓሳስባታትን ብዘመናውን ሓደሽቲ ሜላታትን ናይ ምትካእ ከይዲ እዩ። ዓለም ዝፈጠረቶም ውፅኢት ቴክኖሎጂታት ስራሕ በብግዜኡ ቅልጡፍን ቀሊልን ብምግባር ንዕብየትን ፈጠራ ሃፍትን ዝሐሹ ምቹው ኩነታት ፈጢሮም እዮም። ኢንተርፕረነርሺፕ ዝተፀንዐ ሓላፍነት ወሲዱ ብውልቀ ኮነ ብውዳበ ስራሕ ፈጢሩን ኩሉ ውፃእ ውረድ ክኢሉ ዕዉት ናይ ምዃን ከይዲ ድማ እቲ ሳልሳይ ትርጉም ናይ ኢንተርፕረነርሺፕ እዩ። እዞም ሰለስተ ትርጉማት ካብቶም ብዙሓት ናይ ኢንተርፕረነርሺፕ ትርጉም ዝተቐመጡ እቶም ዝተወሰኑ እዮም። ክቡራት ሰማዕትና፣ ካብዚ ቀፂሉ ዘሎ መደብ ኣብ ቀፀልቲ ፕሮግራማትና ሒዝና ክንቀርብ ኢና። እንተ ንሎሚ ኣብዚ ይኣኽለና። ሰናይ ቅንያት።